ሰላማት ኩላትኩም። ትማሊ ቀትሪ ኣብ ካምፓላ ውሽጢ ኣብ ሳንራይዝ ሆቴል ትቤር ሓዊ ሓጋቲም፣ ሰብ ሓጋቲም፣ ብፍላይ እዞም ኣብ ውሽጢ እዚኣ ሆቴል ዝነበረ ሓደ ኤሪትራዊት ወዲ ነይሩ። ሓዊ ኣጋቲሙ ሽዑ ሰለስተ ሰባት ሞይቱማ ማለት እዩ። መሬት ተወሪደ እዚ ወዲ ዋላ ናይ ዘረባ ሕጂ ትማሊ ምስ ስለ ዝረአየ እዛ ቪድዮ ኣብ ጋላክሲ ቲቪ፣ ሲትዌሽን ኣይፈተኒ ግን ኣለዎ መስለኒ ዝኾነ ከባቢ ኣብ ዝኾነ ሓኪምና ማለት እዩ። ሃም ኣለኹ። ብጣዕሚ ሃም ኣለዎ ማለት እዩ። Ab'emikono bambi bano bayisizaamu emikono. ወለከ ሃማ ኣጋቲምኩም ዋላ ወዲ ሙሌ ነይሩ፣ ወዲ ሙሌ ረኣዮ። ዋ። ካሊእ መደብ ኣብ ኣሌክስ ኮሜዲ 256 ሳብስክራይብ። ናይ መብጽዓ ደሴት ሓበን ዘርኣ መሬት፣ ዘብህግቲ ስፍራ፣ ተኣምር ክትፍቅድ ብጽሕቲ። ሰላማት ኩላትኩም፣ ከመይኩም? ከመይ ዳና ህይወት፣ ከመይ ጸኒሕኩም? ብጀሚልታ የመስገንኩም ኩላተትኩም፣ ኩላትኩም። ኣነ ሓጉስ ኣለኹ ናይ ኩሉ ዝገብር ኣለኹም፣ ኣብ ኮሜንት ወይ ኣብ ላይክ ዝበኒ፣ ሼር ገብርኩም ነይርኩም ኣብ ዝኾነ ዝተፈላለየ ቪድዮታትና ማለት። ናትካ ኣጀንዳ እንታይ እዩ? ዳር ሎማንቲ ቁሩብ ነገር ከላለየኩም ሕጂ ናተይ ታሪክ እምበ። ሕጂ ሓደ ዓርከ ኣሎ የማነ ሽም። ግን ብኣስላማይ እሱ። ኣጅኡ ብክርስቲያን ናቱ ካልእ ሽም ማለት እዩ። ኩሉ ግዜ ኣሊ ይጽዋኒ፣ ኣሊ ትብል ሽመ ማለት እዩ። ግን ብክርስቲያን ኣሌክስ ሽመ። ሕጂ ብኣስላማይ ኩሎም ኣሊ ይጽዋኒ። እዞም ደቂ ኣስመራ ኣዝማሪኖ ቻዳ ትብል እሱ እዩ። ኣጆኩ። ቀዳማይ ግዜ፣ እዚኣ ግዜ ናይ ጾም እንድዩ። ጾም 40 ሲ ኣነ ዝፈቶ ግዜ ማለት እዩ፣ ኣብ ህይወት ማለት እዩ። እዚ ጾም ኣነ ዝፈቶ ማለት እዩ። ስለዚ ሕጂ ኣስላማይ ዋላ ክርስቲያን ኩሎም ሕጂ ሓደ ኮይኑ ኣብ ዓድና ሕጂ። ስለዚ ጾም እንድዩ፣ ኩሉ ሰብ ኣብ ዓድና ሓደ ኮይኑ። ኣነ እዚኣ ግዜ ዝፈቶ ማለት ከምዚ ጾም ግዜ ናይ ኣምላክ እዩ። ህይወት መንገዲ ከምዚ ኣነ ዝፈቶ ማለት ግዜ ኣብ ህይወት። ሕጂ ክርስቲያን ምስ ኣስላማይ ሰላም ኣሎ፣ ሰላም ኣሎ። ኩሎም በቃ ሕጂ ሙሉእ ዓለም ሓደ ኮይኑ በቃ ምስ ኣነ ዝፈቶ ግዜ ማለት ኣብ ህይወት፣ ኣብ ህይወትና ኣነ ጾም ግዜ ዝፈቶ ማለት። ክብረት ኣለኒ ናይ ኣስላማይ፣ ክብረት ኣለኒ ናይ ክርስቲያን። ሓበን ዘርኣ መሬት፣ ዘብህግቲ ስፍራ፣ ተኣምር ክትፍቅድ ብጽሕቲ ክትከ ኤርትራዊ እቲ ባህርያት ናቱ ከምዚ እዩ። ጋሻ መጺዎ መርሓባ ኢልካ ብድለካ። ሃፍታም ዲኻ፣ ድኻ ዲኻ፣ ኣለካ ድዩ ደይብልካ፣ ጋሻ መጺእካ መርሓባ ኢልካ ትቕበሎ። ወኤረትራዊ ብጠቢዓ ናቱ፣ ባህርያት ናቱ፣ ጋሻ ክቕበል፣ ጋሽኡ ከብል፣ ከሐጉስ፣ ጋሽኡ ጽቡቕ ኣቀባብላ ክቕበል፣ እዚ ባህርያት ናይ ኤረትራዊ እዩ። ኤረትራውያን ኩሎም ብኩሉ ታእሽምኦም፣ ብኩሉ ዓሌቶም፣ ብኩሉ ብሄራቶም፣ ብኩሉ ሃይማኖቶም ከምኡ እዩ። ኤርትራዊ ከምኡ እዩ። ኢንሳንያ ርኢኻ ኣለኻ? ናይ ኢንሳንያ። ጠብዓን ኣብዚ ከምዚ ክንብል ከለና መጠንቀቕታ፣ ንሕና ክስታን ኣይንብል ዋላ ኣስላም ኣይንብል። እስላማይ ኮይኑ ክስታናይ ኮይኑ መርሓባ። እዞም ሰባት እዚኣቶም ተሸጊሮም ዘሎ መርሓባ ኢልካ መንጸፍካ ኣንጺፍካ ተቐበሎም። ምሸት ኮይኑ ኣበይ ኢኻ ትሓድር? ኳሕኳሕ ኣቢልካ፣ ኣንቱም ገዛ፣ ንሕና ኣጋይሽ ኢና እሞኒ፣ ሓለፍቲ መንገዲ ኢና እሞ ተቐበሉና። ካብ ኣስመራ ናብ ሱዳን ክንሰግር ኢልና መንገዲ እናኸድና ከለና፣ ወላሂ፣ ያኒ፣ ደቂ ሃገርና ኣነ በዚ እዮም ደስ ዝብሉኒ።